ሓደስቲ ፊልምታት ሃገርና ኣብ ሲነማታት ካብ ዘይንሪኦም ግዜ እናበልዑ እናክኸዱ፣ ሻቕሎት ሰራሕቲ ፊልምን ግዱሳትን ክዓዝዝ ባህርያዊ እዩ። እቲ ምኽንያት ብዙሕን ትርንዕ ዝበለ መጽናዕትን ዘድልዮ ብምዃኑ፣ ነዚ ንጎኒ ገዲፍና፣ ነቲ ከም መለሳ ኮይኑ ስርሓት ጥበብ ሃገርና ኣብ ምብርካት፣ ከም ተካኢ ተራ ሲነማታትና ኮይኑ፣ ዝተፈላለዩ ዓይነታት ጥበብ ዝፈርየሉን ዝዝርግሓሉን ኣብ ማሕበራዊ መራኸቢታት ማለት ሶሻል ሜድያ ኮይኑ ኣሎ። በዚ ምኽንያት ንሓንቲ ከም ኣብነት ብምውሳድ፣ ምስ ሰራሕታ ዝገበርናዮ ዕላል ንሎሚ ናባኹም ነብሎ ኣሎና። ኦይ ትእማን ኣይትስማዕ። በቃ ስቕ በል። መሓዛይ ኣጥፊእኹም ብሩህ መጻኢ ዓባይ ሓፍታ ኣብ ጸልማት ዘእተኹም ርጉማት ፍጥረት። ቤቲ፣ እዚ ነገር እዚ ንኸይከውን ልዕሊ ሰብ ዝተማጎተ ኣነ እየ። መማኽርቱ መሻርኽቱ እምበር እስኻ ደኣ። ኣታ፣ ዋላ ሓደ ነገር ከም ዘይትፈልጥ ከኣ እምበር ከዕልለካ ከለኹስ ትግረም ትጭነቕ ገለ ነይርካ። እቲ ባዕልኻ ዝኣለምካዮ ውዲት የጨንቐካ ከኣ ነይሩ። ዋ፣ ቤቲ ትጋገይ። ኣይተጋገኹን። ቅድሚ ሕጂ እየ ብጌጋ ምሳኻ ጸኒሐ። ድሕሪ ሕጂ ደሞ ከይጋገ። ዋ፣ ቤቲ ስምዕኒ እባ። ክጸፍዓካ እየ። ሜሮን ሃይለ እትላበሶ ጠባይ ናይ ሓንቲ ትእማር እትበሃል፣ ኩሉ ነገራ ስለ ሓንቲ ሓፍታ ዝሃበት፣ ንስለ ሓፍታ ዝኾነ ክትገብር ድሕር ዘይትብል፣ ተሪር ልቢ እትውንን፣ ኣብ ውሳኔታታ ጽንዕቲ፣ ወዘተ ጠባያት ዘለዋ ብምዃን ንሕና ሓፍታ ከተደቅስ ዝተበገሰት እያ። ሜሮን ንትእማር ከመይ ትገልጻ? ትእማር ከምዚ ሕይል ዝበለት ጓል እያ። እቲ ንሳ ትነብሮ ናብራ ኸኣ ናብ ከምኡ ህይወት ክደፋፍኣ ግድን እዩ። እቲ ጌጋ ንሳ ትኸዶ መገድስ ኮንካ ክትፍትኖ ከለኹ ኣነ ናይ ብሓቂ ኮይኑ እዩ ዝስማዓኒ። ምኽንያቱ ነታ ሞርያ ትበሃል ካራክተርስ ከምዚ ኣብ ውሽጠይ የእትየያ። ሶሊስ ናይ ብሓቂ እያ፣ በቃ ከምዚ ሓፍተይ ገለ ኮይና እያ ትስማዓኒ። ዮኒ ኸኣስ ምሽ ንዓይስ መሓዛይ ገለ እዩ፣ ሓወይ እዩ ገለ ምሽ ይርስዖ እየ ኣነ። ንዑ በቃ ከምዚ ሰምታይምስ ገለ ነገራት ዝገብሮምስ ናይ ብሓቂ እየ ድኸውን በቃ። ሓንቲ ሓፍታ እያ። ኣቦኣን ኣዲኣን ሞይቶም እየን። ንዓ ክትስእን ከላ እታ ጓል ትእማርስ ሓቂ እያ። ድሓር ከኣስ ከምኡ ዓይነት ስድነት ዘለዎ ወድስ ጓሉን ኣዲኡን ወይ ሓፍቱን ማለት እያ ጓል ኣንስተይቲ ነው። ማዕረ ከምኡ ድጭክን እንተኾይኑስ ይግብኦ እዩ። ሕጂ እቲ ጌጋ ንሓዊ ምቕታል ኣይ እቲ ጌጋ እምበር እቲ ኣብ ርእሲ ዩኤል ከምኡ ምውሳና፣ ማስ እንደ ዝወዓለ ፈትነ ድዩ ዝበሃል? ያ፣ ማስ እንደ ትፈትዋ ሓፍታ እያ ገለ። ንዓይ ከኣስ በዚ ኣጋጣሚ ሲ ምስ ሶሊ ኣብቲ ስራሕስ በቃ ከምዚ ምሽ ሶሊ በዚ ኣጋጣሚ ብጣዕሚ ናፊቐኪ ኣለኹ። ሞርያ ማለት ሓፍቲ ትእማር። እወ፣ ማለት ከም ኣርእስቱ እንዲ ድሕብረካ ንጌጋ ብጌጋ እንዲ ትርእስቲ ብሓቢኡ። ማስ ትእማር ኣነ ከም ሜሮን፣ ኖ፣ ኖ። ኣነ ከም ሜሮን እንተኾይነ፣ ኣነ ብጣዕሚ እየ ኣብ ይቕሬታ ድኣምን። ሶሪ ተይልካ ሰብ ሶሪ እዩ። ወይ ካስ ከምዚ ኣብ ጥፉእ ነገርሲ ትርጉም የብሉን። ከምኡ ዓይነት ኣነ ከም ሜሮን ኮይነ ኣይምወሰንኩን። ከም ትእማር ግን ክትውስን ግድን እዩ። ስለዚ እቲ ህዝቢ ዝብሎስ ምሽ እንደ ንዓይስ ኣነ ከም ትእማር በቃ ጽቡቕ ኣላ እየ ድብል። ነቲ ዩኤል ዘይኮነስ ነቲ ቢንያም ምቕታላ እዩ እቲ ጌጋ። ሳምታይምስ ብዙሕ ነገራት የጋጥሙኻ እዮም። ካብኡ ሕጅስ ንሞርያ ሓፍተይ ክጸፍዓ ከለኹስ ከም ዝበልኩኻ ብጣዕሚ እየ ድፈትዋ ንሶሊ። ምስ ጸፋዕዋስ ብድሕሪኡ ደይፈጥፈጥ ኢሉ በቃ። ከምዚ ክኸውን እሳኻ ሙሉ መዓልቲ ትበኩዕ ኢላ ቦየር። ሓንሳብ ሓንሳብ እንድዒ ቀስ ገይረ በቃ ኣብ ሙድ ምስ ኣተኹ እቲ ድኾነ ኣይፈልጦን እየ። ንዮኒ እውን ከምኡ። ከምዚ ክምንጭተሉ ከለኹ እዚስ ዳርጋ ጭሕሙ ገለስ ብዙሕ ክስታይ ገይረ እየ። እሱ ግን በቃ ጠባየይ ይፈልጦ እዩ። ኣዲዮን ነጊረዮ ነይረ። ዝፈልጥ እዩ። የጋጥመካ ኢኹም፣ ዋላ ኣብ ካልእ ስራሕስ ብዙሕ የጋጥመኒ እዩ። ንሮዳስ ሕጂ ኢቭን ኣብቲ ኤዲት እዩ ተቖሪጹ፣ ሕማቕ መሃረምቲ እያ ተሃሪማ። ሕጂ እሳ ኸኣ ከምዚ ምሻሎ፣ "ሜሮነይ ከይተሰከፍኪ ህረምኒ" ገለ ኢላሃኒ። ኣነ ግን ስክፍታ እንደይ ምስካፍ ኣብቲ ሙድ ምስ ኣተኹ በቃ ከምዚ ምሻሎ ስሒበ ሰንደያ፣ ሕጂ ተሃሪማ ማለት እዩ። እቲ ስእሊ ገለ ጽቡቕ ነይሩ፣ ግን ብድሕሪ ንዓይ ዝስማዓኒ ብጣዕሚ እዩ ከቢድ። ሓደ ካብቶም ኣብዚ እዋን ጽቡቕ ዕቤት ዘርኢ ዘሎ ተዋሳኣይ ዮናስ መንግስተኣብ እዩ። ዮናስ መንግስተኣብ ዋላ እኳ ኣብ ብዙሓት ሓጸርቲ ተኸታታሊ ፊልም ጽቡቕ ስምን ዓቕምን የርኢ እንተሎ፣ ኣብ ተኸታታሊት ፊልም ንጌጋ ብጌጋ ግን ሓለፋ ኣለዎ። ናይዚ ምኽንያት እቲ መስመር ዛንታ፣ ኣብ እቲ ዝላበሶ ጠባይ ዝተፋሕሰ ብምዃኑ እዩ። ጠባይ ዩኤል ብብዙሓት ተዓዘብቲ ፍቱው ኣይኮነን። ትዕቢትን ዘይስነ ምግባራዊ ተግባራትን ኣይጋደፍዎን እዮም። በዚ ምኽንያት ዩኤል ብብዙሓት ደቂ ኣንስትዮ እምረር። ዮናስን ዩኤልን ዘራኽቦም ኣሎ ዶ? ዮና ዓርከይ፣ እዚኣ ወላ ሓደ መልሲ ዘይብላ ሕቶ እያ። ማለትሲ ይራኸቡ እዮም ክብለካ ኣይክእልን እየ፣ ወይ ከዓ ኣይራኸቡን እዮም ክብለካ ኣይክእልን እየ ከምዚ ዝበልካዮ። ግን እቲ ዝዓበየ ነገር ማለት ኣብዚ ስራሕ ዘሎ ንዩኤልን ዮናስን ከራኽቦም ዝኽእል፣ ዮናስ ንዩኤል ጼርዎ ይኸይድ ምህላው እዩ። በቃ ኣነስ ንዩኤል እየ ጼርየ ድኸይድ ዘለኹ ኣብቲ ዘ ሆል ስቶሪ ኣብቲ ሙቪ። በዚኣ ኢና ክንራኸብ ንኽእል መስለኒ። ኣብ ውድዓዊ ህይወት ዮናስ ብሰንኪ ዩኤል ጸገማት የጋጥሞ ዶ? ጆን ዓርከይ እንደ ብጣዕሚ እዩ ድገርመኒ። ከምዚ ተሰሪሓ ምስ ወፀት ገለሲ ከምዚ ፊድባክስ ካብ ሰብ ኢኻ ትሪኦ ምሽ? ሕጂ ብዓብዪ እዚ ትብሎ ዘለኻ ሓደ መዓልቲ ኩላትና ናይ ዲነር ምሳሕ ነርና ክነግሮም ኦረዲ ነጊርካዮም እንዲኻ። ኣነ ኣማኑኤል ናቱ ንስኻ ነርካ። ድራር ተዓዲምና ምስ ከድና ንኹሎም ሰላም ኢለን ገለስ ማስ ንእሽያ እታ ቆልዓስ ጓል 12 ዓመት ዶ ትኸውን? 12? ሜይቢ 11 12 ትኸውን። ከም ስርዓት እያ ገጻ ገለስ ኣነ ዋላ ሰንቢደ። እንታይ ገይረ? ኣይብለካን፣ ኣይብለካን፣ ንሳ ምሽ ብሰንክኻ ጓል ተሓኒቓ ገለ መሰለትኒ። ከምዚ ማዕረ ክንዱ ድዩ ተጸሊኡ? በቲ ሓደ ይሕጉሰካ፣ በቲ ሓደ ከኣ ኣሎ ማሲ፣ ንምንታይ ከምዚ ዝጽላእ ገለ ኣሎ። ብዙሕ ከምኡ ግን ኣጋጥመኒ እዩ። ከምዚ ለሚደ እየ ዶ ክብለካ፣ ከምኡ ብዙሕ ኣጋጥመኒ እዩ። ኦኬ፣ ካልእ ብተወሳኺ ካብ ድዝክሮ ማለት እዩ ፍሉይ፣ ሓደ መዓልቲ በዚ ከባቢ ማይተመናይ ናይ ሓደ ዓርከይ ገዛ ስኸይድ ነይረ ክበጽሕ ገለ ኢለ። ሕጂ እታ ገዛ ጠፊኣትኒ ማለት ብቴሌፎን ነገርኒ፣ በቲኣ ከምዚኣ ምስ ተጠቑኻ ገለ ኢሉ። ሕጂ እንዳኸድኩ ሓንቲ ሰበይቲ ነይረን ብውሽጢ ርእየን ገለ ይነግፋ ነይረን። እንታይ ከም ዝነግፋ ብደገ ኣይረኣኹን። ኳሕኳሕ ገለ ቢለ ክሓተን እየ እንዳ ዓርከይ ኣነ ኳሕኳሕ ገለ ኣለኹስ፣ እውይ በስመ ኣብ ወመንፈስ ቅዱስ ኢለን ሕሩጭ ሒዘን ነይረን። ኣብ ገጸይ ከምዚ ገይረን ደፊአናለይ ኣይገጨበንን ገለ። ሸይጣን ኢኻ እስኻ ገለ ኢለናኒ። ከመይ እሞ ዋስ ከረድአን ከማን ግዜ ኣይረኸብኩን። ምሽ ከይደ ሽዑስ ከሕስበኒ ጀሚሩ። ኣብ ዝበዝሕ እንከታተሎ ስራሓቱ ውዑይ እዩ፣ ዋላ እውን ኣብ ተራ ማሕበራዊ ህይወቱ። ኣብ ፊልም ንጌጋ ብጌጋ ግን ኣይግድን። ኣማኑኤል ሰሎሙን። ሞደሻ ክነግረካ ከምዚ ውዑይ ሰብ፣ ሰብ ምስ ሰብ፣ በቃ ሰብ ድፈቱ ሰብ ምስ ሰብ ድኸይድ፣ ከምዚ ኣብ ከባቢየይሲ ከምዚ ጫውጫው ተዘይኮይኑ ከምዚ ምስ ሓደ ሰብ ከማንስ ጽቡቕ ከዕልል ኣይክእል፣ ስልችወኒ እዩ። ውዑይ እየ። ካብ ምንታይ እንድዒ ከምኣ ተፈጢራትን ናይ ፈጣሪ ነገር እዩ። ሳይሞን ግን በንጻሩ እዩ። ከምዚ ሳይሞንን ሞደሻንሲ ከምዚ ሰሜን ደቡብ ክልተ ጫፋት ዘይራኸቡ ርኢኻ ኣለኻ፣ ከምኡ ዓይነት እዩ። ሕጂ ስራሕ ስራሕ እንድዩ ሓቂ ትሓይሽ ኩሉ ግዜ። እታ ስክሪፕት ምስ መጸትኒ ካብ ናቱ መጀመርታ ርእየዮ ምስ ረኣኹስ ስሒቐ። ሓቂ ትሓይሽ፣ እታ እንታይ ኮንካ እታ ኢለ በቃ ችድ ደስ ዘይብል ንራእዮ ከማን ጽቡቕ ኣይኮነን። ኖ፣ ኖ፣ እዚ ከምዚ ከምዚ ካራክተርስ ከምዚ ገይረ ኢሉኒ። ኣንቢበዮ፣ ማራ ደንዚዙ፣ በረድ፣ ከትከት በቃ። እምቧ፣ እንታይ መዓት እዩ ወደይ? ጸቕጡ ኣሎ ምሽ? ርህጽ ኣለኹ ኣነ። ሃሩ እኮ እዩ። ርእዮ ገለስ፣ ኣታ እሞ ከመይ ኢለ፣ ደሓን በጃኻ ፈትነለይ። ደሓር ኣንቢበ ኣጽኒዐ ገለ ምስ ወጸኹ ኣብ ግብሪ ምስ ተራኸብና ኸኣ፣ ሓቂ ትሓይሽ፣ እንድዒ እሱ ዝብሎ እምበር፣ ብኣይ ወገን ከም ተቐበሎ፣ ናትናኤል ሙሴ ማለት እዩ፣ ከም ተቐበሎ ኣዕሊሉኒ። እዚ መስል ናይ ሳይሞንን ናይ ሞዴን ፍልልይን። ይቕሬታ፣ ስጉይ ኣቢለያ ነብሰይ። ሓቂ ትሓይሽ፣ ከምዚ ኩሉ ግዜ ሰሪሐ ዝኾነ ስራሕ ኣይዓግብን እየ ብነብሰይ። ሰሪሐ ሰሪሐስ ክሪኦ ከለኹሲ ኣይዓግበኒ። ካብ ምንታይ እንድዒ፣ ከምዚ ምናልባት እንዳማዕበልኩ ከይድ ኣለኹ ክኸውን ወይ ከኣ ትሒተ ክኸውን ይኽእል እንድየ፣ ግን ከምኡ ዓይነት ባህርያት ኣለኒ ኣነ። ደሓር ግን ንሳይሞን ምስ ሓዝክዎ ከምዚ ብጣዕሚ እየ ግዜ ድቦ። ካልእ ስራሕ ኣብ መንጎ ገለስ ከእቱ ይክእልኒ። ፐርከ ሳይሞን ማለት ጭንቀት ምሕማም ማለት እዩ፣ ንዓይ ክኸውን ከሎ ኣብ ጭንቀት ምእታው ማለት እዩ። ብጣዕሚ እዩ ከቢድ። ዝኾነ ስራሕ ይሰርሕ፣ ምስኡ እየ ዝዛረብ፣ ንሓርቕ ንሓሳእ፣ ጸልኦ ንሳይሞን። እንታይ እዩ እዚ ህይወት ደይብሉ ፍጥረት፣ ቁሩብሲ ወፂኡ ደይዛወር፣ ሻሂ ደይሰቲ፣ ገለ ምሽ፣ ከምኡ ትሓስብ። ከማ ርእይቶ ትህብ ኣይትቕበልን። በርከ ሳይሞን፣ ሳይሞን ስለ ዝኾነ፣ ሳይሞን ሙሉሻ ስለ ዘይኮነ። ሕጂ ማዕረ ከምዚ ዓይነት መስዋእትታት ከፊልናሉ ኢና ንሳይሞን ማለት እዩ። ዝኾነ ናይ ጌጋ ጌጋ ስራሕ ተሒዘሲ፣ ካልእ ተወሳኺ ዝኾነ ስራሕ የእቱን እየ። ቀንዲ ድኽመት ኣብቲ ባጀት እዩ። ሕፅረት ባጀት የጋጥም እዩ። ብዙሕ ግዜ ንዛረበሉ ኢና። ግን ነቲ ዘሎ እቲ መጺካ ዘሎ ባጀትሲ ብኸመይ ኣብ መዓሉ ተውዕሎ፣ ክሳብ ተዋሳእቲ ንሓድሕዶም ኩሉ ነገራት እናተቐያየሩ፣ ማስ በቲ ዘሎ ዓቕምስ ፈቲና ኢና ኢልና ንሓስብ። ሕጽረታት ከጋጥም ባህርያዊ እዩ፣ ክረአ ይኽእል እዩ። ግን ብኹሉ ሸነኽ ከኣ ብምርዳእ ፈቲና ኢና። ኣብ ፊልም ኢንዳስትሪ ብፍላይ ተመሳሳሊ ከም ናይ ሃገርና ተመክሮ ዘለወን ሃገራት እቲ ዝኸበደ ክፋል ሰራሕቲ ፊልም ኣብ ግዜ መፍረ ማለት ፕሮዳክሽን እዩ ዘጋጥም። ናይዚ ምኽንያት ብዓንዲ ርእሱ ናይ ባጀትን ናይ ቀረብን ከምኡውን ናይ መሳርሒታት ሕጽረትን ክምኽነ ይኽእል። ብሰንኪ ገንዘብ ትኸስሮም ነገራት ኣለዉ። ኣብ መንበር ኮንካ ትሓስቦም ከለኻ ኣዕቢኻዮም ትጸንሕ እሞ ኣብቲ ሜዳ ምስ ወጻኻ ኣብቲ ጎልጎል በይንኻ ምስ ወጻኻ ከም ዳይሬክተር ከኣ እዚ ትሕዝቶታት ይጎድለካ። እቲ ናይ ባጀት ጉዳይ ማለት እዩ። ናይ ባጀት ጉዳይ ይኣስረካ። ባጀት ምሽ ኣሎ ከምዚ ሞር ሙሉእ ገንዘብ ሃልየና እንተ ንሰርሖ ነርና፣ ተረዲኻኒ? ኣነ ብጣዕሚ ምተኣማመንኩ። ከምዚ ወላ ሓንቲ ጌጋ ዘይብሉ ስራሕ ምሰራሕኩ ኢለ ይሓስብ። ተረዲኻኒ? ማለት ሲ ጌጋ ዘይብሉ ክብለካ ከለኹስ ኩሉ ይረክብ። በታ ናተይ ዓለም እየ ዝዛረበካ ዘለኹ። ፐርፌክት እየ ኣይኮነን ወይ ጽቡቕ ስራሕ እየ ክሰርሕ ኣይኮነን። ግን በታ ናተይ ዓቕሚ፣ ኣብታ ናተይ ዓለም፣ ኣብታ ናተይ ዓቕሚ ሲ ጌጋ ደይብላስ ክገብር እኽእል እየ ኢለስ ምሓሰብኩ። ባጀት ንኹሉ እዩ ድኣስረካ። ተረዲኻኒ? ክኸውንስ ይክእልኒ። ሕጂ ማዕረ ከምኡ እዩ። ገንዘብ የለን። ዋላ ንሰማዒ የስሕቐካ እዩ፣ የስሕቖ እዩ። ክንደይ ተኸፈሉ ብለካስ ኣይትነግሮን ኢኻ ንሰብ። ሓደ ተዋሳኣይ ክንደይ ተኸፊልካ ኣብዚኣ ኢልካዮ፣ ከይሕሱ ሓሳቡ ክኸውን ኣይደልን ይኸውን። ተረዲኻኒ? ክንድዚ ተኸፊለ ክብለካ ከኣ እተን ገንዘቡ የሕፍሮ ይኾና። ምስቲ ድደኽሞ፣ ምስቲ መዓት ገለ መለታት ገልጠምጠም ገዲፍዎ ዝመጽእ ማለት እዩ። መዓት ገልጠምጠም ኢኻ ገዲፍካ ትመጽእ። እታ ናይ ፍርቂ ፓርት 9፣ ናይ ፓርት 10 ዘላ እታ ገዛ ምቅጻል ገለ መለ ኣብኣ ብዙሕ ክስታይ ኢና ረኺብና። ማለትሲ ነቶም ሰብ ገዛ ንባዕሉ ማለት ብዙሕ ክስታይ ኢኻ ትረክብ። እቶም ሰብ ገዛ ክድቅሱ ደልዮም፣ ክትርብሾም ከምኡ ኢልካ ዋዕዋዕ ክትብል፣ ንዩኤል ኣሲራ፣ ትእማር ክዛረብ ከላ ዓውዓው እያ ትብል፣ ትሓርቕ እያ። ኩሉ ነገር ኣብኡ ዝነበረሲ ብጣዕሚ ነቶም ገዛ ስክፍታ ኣለካ። እቲ ግዜ ይህውኸካ። ብዙሕ ነገር ንዓኻስ ከምዚ ቁሩብ ሽዑ ብጣዕሚ፣ ብጣዕሚ ክሳብ ሰዓት 4 ለይቲ ንዓ ኣነ ክንሰርሕ ገለስ እንድዒ ከቢድ እዩ። ክሳብ ሰዓት 4 ወጋሕታ ዳርጋ ወጊሑ በቃ ኣብኡ ከሎ። ሕጂ ከቢድ እዩ፣ ግን እቲ ውጽኢቱ ክትሪኦ ከለኻ ትዓግበሉ ስራሕ ስለ ዝኾነ፣ ዘን ኣብ ኦዲየንስ ከምዚ ክትሰምዖ ክትረኽቦ ከለኻ እቲ ኦዲየንስ ቁሩብ ተስፋታት ክበካ ከሎ ብጣዕሚ ጽቡቕ ስራሕ ገለ ገለ ክብለካ ከሎ ነዚ ደሓን ወላ ይሕደረሉ ትብለሉ ንጽባሒቱ ሽዑ ኣታ ናቲ ሰዓት ኣታ ገዛ ኣታ ድራር ከማን ጠሚና ኢና ነርና ገለ መለ። ሕጂ ከምኡ ክትብሎ ከለኻስ ከምዚ እሱ እቲ ስክፍታ ነይሩ። ግን ተሰሪሑ ክትሪኦ ከለኻስ ባእ እንቋዕ እባ ሓደርና ትብል። ወላ ተሓሰብካዮስ ዳርጋ ሓንቲ ሲን እያ ትሕሰብ እሳ። ሓንቲ ሲን እያ። ንሓንቲ ሲን 4 ካብ ሰዓት 9 ገለ ጀሚርና እቶም ገዛ ክድቅሱ ኢልና። ካብ 9 ክሳብ ሰዓት 4 ዘሎ ሰዓታት ብጣዕሚ እዩ ነዊሕ። እዛ ንኽልተ ወቕትታት ዝቐጸለትን ብዝተፈላለዩ ምኽንያታት ናይ ሓጺር እዋን ምድንጓያት ዝነበራ ተኸታታሊት ፊልም ንጌጋ ብጌጋ፣ ሓደ ካብቲ ኣብ ማሕበራዊ መራኸቢታት ዝጸሓፈላ ርእይቶታት ተዓዘብቲ ንቐጻልነታ ዝመልከት ኮይኑ ረኺበዮ። ኣባላት ናይዛ ተኸታታሊት ፊልም ብዛዕባ እዚ እንታይ ኮን ይብሉ? ኣይትቋረጽን እያ ኣለዋ። ማለትሲ ነዋሕ እያ እታ ስራሕ። ንንውሕ ዝበለ ግዜ ተኸይዳ። ስጋብ ክንድዚ ትበጽሕ ኣይብለካን እየ። እንዳጸሓፍኩ ከኣ ኣይኮንኩን ዝኸይድ ውዱእ ስራሕ እዩ። ተረዲኣኒ? እንዳሰራሕናስ ኣይኮናን ንኸይድ። ዝተወደአ ኣይድያ እዩ። ኣብ መጀመርያ መዕለቢኡስ ኣለዎ። እዚ እንዳጸሓፍካ ንእግረ መንገድኻ ሰብ እንዳመላእካ ሰብ እንዳእለኻ ዝኸይድ ስራሕሲ ኣይኮነን። ቀዳሚ 3 ዓመት ዝበልኩኻሲ ንዑ ንምውዳእ እዩ ነይሩ ማለት እዩ። ነቲ ሙሉእ ስራሕ ከመይ ጌርካ መዕለቢ ትገብረሉ እዩ እቲ ቀንዲ ስራሕ። ኣብኡ ኢና ጸኒሕና። ጌጋ ብጌጋ ኣይትቋረጽን እያ። ሕጂ በዚ ኣጋጣሚ ከማን ነቲ ከምኡ ኢሉ ዝጭነቕ ሰብ ክሪኣስ ክኽእል ኣለዎ። ባዕልኻ ጃጅ ምግባር ከኣ ጽቡቕ ኣይኮነን። ሓቀይ? ኣብ ስራሕ ደኣ፣ ኣብ ስራሕ ኢና ዘለና። ሕጂ ሲዝን 3 ኣጻፊፍና ሲ ክንዘዋወር መጺና ንባጽዕ። ንሲዝን 4 ኢና ንዳሎ ዘለና ሕጂ። ኣብ ቀረባ ግዜ ሲዝን 4 ከኣ ክንውድእ ማለት እዩ። ሲዝን 3ስ ኦልሬዲ ተጻፊፋ ኣብ ኤዲት እያ ዘላ። ሕጂ ተሪፍና ዘሎ ሲዝን 4 ማለት እዩ። እወ፣ ሕጂ እንታይ ድዩ ጆኒ ሓወይ፣ እቲ ህዝቢ፣ እቲ ናትካ ኦዲየንስ ደንጊኹምና ገለ ክብል ከሎ፣ እቲ ናትና ገልጠምጠም ኣይርድኦን እዩ። ሓደ ቦትኡ ከደካ፣ ሓደ ገይሽ፣ ንኣብነት ሕጂ ጀሚራስ ካበይ መጺኡ ድሰኣል? ድሃንስ ሓይልታት እዩ ቦትኡ፣ ካብኡ ክሳዕ ድመጽእ ብዙሕ ነገራት ኢና ንሕልፍ። ንስ ምሽ ግን እታ ፊልም መሳጢት ክሳብ ዝኾነት እቲ ህዝቢ ክብለና ግድን እዩ። ንሕና ኸኣ ብዝተኻእለና ዓቕምስ ኣብ ሰዓቱ ክንፍንዎ ንደሊ ኢና። ብዛዕባ እቲ ቀጻልነት ገለ ትብሎ ዘለኻ ኸኣ ግድን ክቕጽል እዩ። ክንሰርሕ ኢና ንሕና። ኩሉ ግዜ ከም ስራሕ ጥራይ ደይኮነ ልቢ እዩ ዝሰርሕ። ኣብ ዘለና ተዋሳእቲ ከኣ ኣብ ነንሕድሕድና ቱ ማች ፍቕሪ ስለ ዘለና ዋላ እቲ ከም ጸገም ንኣብነት ሕጅስ ኣብዚስ ተኸፊሉ ዝሰርሕ ሰብ ከምዚ ብክፍሊቱስ ዓጊቡ ዝሰርሕ ሰብ የለን። ካብ ገዛኻ ወጺኻ ምስቶም ክሩ ክትራኸብ ከለኻ እትዓግቦ ነገራት ግን ኣሎ። ሕጅስ ከምዚ ምሻሎ ክብል ህዝቢ ሓቂ እዩ፣ ክንድንጉ ንኽእል ኢና። መደንጎይና ምኽንያት ግን ንሕና ጥራይ ኢና ንፈልጦ። ኣብ ሰዓቱ ክንርከብ ዳ ደስ እንዳበለና። ሲዝን ናይ ምቕጻል ሕቶ ግን ኦፍ ኮርስ ክቕጽል እዩ። ሻቕሎትኩም ኣብ ባሕሪ ደርብዎ። ክትቅጽል እያ ሹር። በቃ ሻቕሎትናስ ንደርብዮ። ከምዚ ብዙሕ ግዜ እውን ንዛረበሉ ገለ ኣሎ፣ ዋላ ኣብቲ ዝመጽእ ሓሳብ ገለ ኣሎ፣ "ክትቅጽል ድያ፣ ክትቅጽል ድያ?" ገለ ሰብ ይብል እዩ። የስ፣ ክትቅጽል እያ። ሕጽር ኣቢለ ክምልሰልካ ማለት እዩ። ቀንዲ ድኽመት ኣብቲ ባጀት እዩ። ሕጽረት ባጀት የጋጥም እዩ። ብዙሕ ግዜ ንዛረበሉ ኢና። ግን ነቲ ዘሎ፣ እቲ መጺካ ዘሎ ባጀት ሲ ብኸመይ ኣብ መዓሉ ተውዕሎ፣ ክሳብ ተዋሳእቲ ንሓድሕዶም ኩሉ ነገራት እናተቐያየሩ፣ ማስ በቲ ዘሎ ዓቕምስ ፈቲና ኢልና ንሓስብ። ሕጽረታት ከጋጥም ባህርያዊ እዩ፣ ክረአ ይኽእል እዩ። ግን ብኹሉ ሸነኽ ከኣ ብምርዳእ ፈቲሕናዮ ማለት እዩ። ንጌጋ ብጌጋ ኣይትቋረጽን። መቱ ክትቅጽል እያ። ጽቡቅ ጌራ ክትቅጽል እያ። ኣብ ሓጺር ግዜ ኣብዘን ዘለዋ፣ ኣብዛ ውሽጢ ወርሒ፣ ንሓስብ ኣብዛ ደላ ወርሒ ምስ ቃል ክንጅምር ንብል ኣለና። ኣይትቋረጽን እያ፣ ኣለዋ። ማለትሲ ነዋሕ እያ እታ ስራሕ። ንንውሕ ዝበለ ግዜ ትኸይድ እያ። ስጋብ ክንድዚ ትበጺሓ ይብለካኒ። እንዳጸሓፍኩኻ ኣይኮንኩን ደኸይድ፣ ውዱእ ስራሕ እዩ። ተረዲኣኒ? እንዳሰራሕናስ ኣይኮናን ንኸይድ። ዝተወደአ ኣይድያ እዩ። መጀመርያ መዕለቢኡስ ኣለዎ። እዚ እንዳጸሓፍካ ንእግረ መንገድኻ ሰብ እንዳመላእካ ሰብ እንዳዕለኻ ዝኸይድ ስራሕሲ ኣይኮነን። ቀዳሚ እቲ 3 ዓመት ዝበልኩኻሲ ንዑ ንምውዳእ እዩ ነይሩ ማለት እዩ። ነቲ ሙሉእ ስራሕ ከመይ ጌርካ መዕለቢኡ ትገብረሉ እዩ እቲ ቀንዲ ስራሕ። ኣብኡ ኢና ጸኒሕና። ንጌጋ ብጌጋ ኣይትቋረጽን እያ። ንኣምላኽ ገለ ዝልምኖ፣ ዋላ ነቶም ኤዲተራት፣ ነቶም ሰኣልቲ፣ ነቲ ደራሲ፣ ነቲ መዋሊ ገለመለ ዝልምኖ ነገር፣ እዛ ስራሕ እዚኣ መፈጸምታ ክርኢ። ምኽንያቱ ብምሉእ ህዝቢ እዩ፣ በቃ ገሊኡ ሰብ ስክፍታ ኣለዎ ከይቋረጽ ገለመለ፣ ብዝተፈላለየ ባጀት ኣሎ፣ ከም ቀንዲ ማሕርቆ ገለ፣ ግን ንኸይትቋረጽ ብዙሕ ሰብ እዩ እንታይ ይበሃል፣ ትውድእዋ ዲኹም ገለ መሰለ። ኣብ ዝሓለፈ ናይ 3 4 ወርሒ ንኣሽቱ ጋግ ገይርና ኢና። ሕጂ ጋግ ክንድኡ ከይህሉ፣ ብዙሕ ሰብ እዩ ዝሓስብ። ተወዲኣ ዓሰርተ ካልኣይቲ ተወዲኣ፣ እወ፣ እዚኣ ንኸይትውድእ፣ ንኸይትቋረጽ ብዙሕ ሰብ እዩ በቃ ቃል ዘእትወካ። ሓላፍነት ናይቲ ሕብረተሰብ፣ እቲ ኣርቲስት ከኣ ኩሉ ግዜ ስለ ዝስከም፣ ሓንሳእ ኣብ ሙድ የእቲኻዮ፣ ኣብ ስምዒት የእቲኻዮ፣ ሒዝካዮ እንዳኸድካ ከለኻ ተቋርጾ ከኣ ጽቡቕ ኣይኮነን፣ ምኹላፍ ማለት። ስለዚ ንኸይትኹለፍ ብዙሕ ሰብ እዩ ዝምዕደና ገለ መለ። ኣነ ከኣ በቃ እዚኣ ጥራሕ እየ ዝምነ፣ በቃ እዛ ስራሕ እዚኣ ባይ ኤኒ ሚንስ ተወዲኣ ትረአ ኣለዋ። ፊልምታት ሃገርና ናብ ውንኡ ዝምለሰሉ እዋን ዝቐረበ ይመስል። እቲ ምኽንያት ብዙሕ እኳ እንተኾነ፣ ሓደ ኣነ ክጠቕሶ ዝደሊ ግን፣ እቲ ብኤፍሬም ካሕሳይ ወዲ ኳዳ ዝወሃብ ዘሎ ኣብ ብዙሕ ጅር ጥበባት ዘተኮረ ስልጠና እዩ። ናትናኤል እውን ኣብዚ ኣካዳሚ እዚ ዝፈረየ እዩ። እዞም ዝፈርዩ ዘለዉ ሓደስቲ ዳይሬክተራት፣ ተዋሳእትን ንዝነበረና ሃጓፋት ክመልኡ፣ ንስነ ጥበብ ሃገርና ናይ ክብሪ ካብኡ ከልብሱ፣ ንሰረገላ ጥበብ ሃገርና ንኽመርሑ፣ ዘድልዮም ጸዓት ፍልጠት ክልዕጥጡ፣ ፍልጠቶም ባህጊ ህዝቦም ዘርዊ ክኸውን እናተማሕጸንኩ፣ መንእሰያት መድረኻት ጥበብ ሃገረይ ክመርሑ ዝወሃቦም ሓላፍነት ብግቡእ ክሰርሑሉ እናተላበኹ፣ ዕቤት ንስነ ጥበብ ሃገርና እምነ። ገዲፈዮ ምንባር ናይ ሓሶት ሰብ ምምሳል፣ ምእንታኺ'ዩ ምንባረይ። ነቲ ንዓኺ ዘጥፍኣለይ፣ ብጌጋይ ቅርሞ ቀሪመየ ክትልሞ፣ ሓሳበይ ተኾይኑ። እስታ ሓምባሲት። ኣንቲ ጽልልቲ? ሸፍ፣ ሸፍ፣ ጽናሕ፣ ጽናሕ። ዋ፣ ድኸረት ገለ ይመስል ኣሎ። ኣበይ ደምፅ? ሕጂ ሓደ ርእየ። ሓሊፍ ሓደ ጥራሕ ድሓሽ። ሶሪ። ሕጂ ሶሪ። ሕጂ ሶሪ። እውይ፣ ኣታ፣ ኣታ፣ ኣታ። እውይ፣ ኣታ ወደይ። ተመሊሱ፣ ተመሊሱ። ቪድዮ፣ ቪድዮ። Yeah, I'm pretty, but I'm not. እንዳቦ፣ እንዳቦ፣ እንዳቦ። ሜሪ፣ ተው፣ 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 ሜሪ። ተው፣ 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 ሞዴል። ሃሎ፣ ሃሎ። ጆኒ። ሃሎ፣ ሃሎ። ሳምንት ዘሎ ፍቕሪ። እቶ፣ እቶ፣ እቶ። ሄሎ፣ ንጌጋ ብጌጋ። ሃይ፣ ቼርስ። ላይክ፣ ላይክ፣ ላይክ። ኮመንት። ሳብስክራይብ። ሼር። ታንክ ዩ። መጀመርያ ንፈጣሪየ ከመስግን ዝደሊ፣ ካብኡ ቀጺለ ኸኣ ነቦይን ነደይን ብጣዕሚ እየ ዝፈትወኩም። ንኹልኹም ቲፎዞይ ከኣ ከመስግነኩም ይደሊ። ኣብዚኣ ዘለዉ ክሩ ኸኣ ብጣዕሚ ከም ዝፈትዎም ክገልጸሎም ይደሊ። መጀመርያ ካብ ብንእሸይ ክውለድ ጀሚሩ ክሳብ ኣብዚ ደረጃ እዚ፣ ክሳብ ኣብዚኣ ግዜ እዚኣ ምሳኻ ኮፍ ኢለ ዝዛረበላ ዘለኹ ጆኒ ንኽበጽሕ ብእዳው ገይሩ እንዳደገፈ ዘብጽሓኒ እግዚኣብሄር ምስጋና ይኹኖ። ብድሕሪኡ ኸኣ ምስ ፋሚሊ ናተይ ማለት እዩ፣ የሕዋተይ ኩሎም፣ ኣቦይን ኣደይን፣ ብዓቢኡ ኸኣ ነደይ ወላዲተይ ማለት እዩ፣ ብጣዕሚ ከመስግና ይፈቱ። ምሽ ከምዚ ኩሉ ግዜ ስድራይሲ ንኣርት ኣይድግፉን እዮም። ዋላ ተዋስኦ ብምስርሐይ እውን ድሕጎስ የለን። ሳምታይምስ ኣነ ይስሕቕ እየ። ኣብ እንዳ ሰብ ሪኦሞ ድመፁ ፊልም ገሊኦም፣ "ኣንታ ከምዚ ኸኣ ሰሪሕካ? ዋይ" ገለ ገለ ድብሉኒ ምሽ ኣሎ። ግን በቃ ነዚ ተፃዊሮም፣ ነዚ ኩሉ ተፃዊሮም ኣብዚ ደረጃ ክበፅሕ ግን ገይሮምኒ እዮም ስድራይ። ሶ ብጣዕሚ ንስድራይ የመስግኖም። ብፍላይ ወላዲተይ ነዚ ኩሉ እንዳደገፈት ኣብዚ ደብፅሓትኒ። ዋላ ሽሕ ግዜ ንኣርቲ ትፍተዎ ናተይ ስምዒት እንዳሓለወት ኣብ ኩሉ ዝኾነ ነገር ዝደለኽዎ ተቕርበለይ ኣደይ ወላዲተይ። ብጣዕሚ እየ ዘመስግነኪ፣ ብጣዕሚ እየ ደፍቅረኪ ኣደይ። ንማዘረይ ማለት እዩ እዚኣ። ኣቦይ፣ መምህረይ፣ ስነ ጥበባዊ ኤፍሬም ካሕሳይ ወዲ ኻዳ ብጣዕሚ እየ የመስግኖ። ንስድራይ ማለት ኣደይ ዕቑባ ኣመሃ፣ ከምኡ እውን ኣቦይ ሰሎሞን ሓጎስ፣ በዚ ኣጋጣሚ እዚ ከመስግኖም እደሊ። ሓፍተይ ሚካል ሰሎሞን፣ ሓወይ ዳንኤል ሰሎሞን። ናብዚ ምፂና ዘሎ ናብዚ ኣጋጣሚ እዚ ናይ ንጌጋ ብጌጋ እንድዩ። መጀመርያ ንጌጋ ብጌጋ ደገፍቲ ብጣዕሚ እየ ደመስግኖም ክሳብ ሕጂ። ብሕጂ እውን ዝኾነ ከምዚ ሕምቀት እንተርኢና ናቶም ፊድባክ ክህቡና ንላቦ ማለት እዩ። ብዘይ ናቶም ፊድባክ ዝኾነ ምዕባለ ክመጽእ ኣይክእልን እዩ። ፕላስ ንፈጣሪ ኸኣ ነዚ ኣጀሚሩ ክሳብ መፈጸምታ ደብጽሓናን ንኸብጽሓናን ናብዚ መጺና ጽቡቕ ህይወት ቁሩብ ደኣ ጸቕጢ ጠልቂና እኮ ምስ ከምኡ ገለ እምበር፣ ንፈጣሪ የመስግኖ። ፕላስ ንኹሎም ብህድሞና ቲቪ ንጌጋ ብጌጋ፣ ፕላስ ንኹሎም ተኸታተልቲ ናይ ንጌጋ ብጌጋ ከመስግኖም እደሊ። ብልቢ ማለት እዩ፣ ብፍላይ ንዖም። ካልእ ብምሉእ ተዋሳኢ ኣብ ንጌጋ ብጌጋ ደሎ፣ ካብቲ ሜን ኣክተር ጀሚርካ ክሳብቲ ናይ መወዳእታ ኮራስ ዝመጽእ ከመስግኖ እደሊ። ናቱ በዚ ኣጋጣሚ እዚ ከምኡ ኸዓ ንዓኻ ወይ ከይትፍለየለይ። ነቲ ንዓኺ ዘጥፍኣለይ ብጌጋይ ቅርሞ ቀሪመየ ክትልሞ ሓሳብ። እዋ፣ ስድራይ ከኣ ዓቢኡ ነዚ ለይቲ ምድሪ ትኣቱ ምሻለካ እቲ ምሸት ምእታው ንባዕሉ ዝተሓባበሩ ብዙሕ ነገራት ገለ ንመዓልቲ ሓፂር ጌርካ ኢኻ ትውዕል። ገለ ገዛ ሕጂ ማራ ሓፂር ኣይድግፍኦን፣ ምምሳይ ኣይድግፍዎን። ግን ነዚ ኩሉ ተፃዊሮም ምሻሎ ደሓን ስራሕ ኢሎም ዘፍቀዱለይ ብምልኦም ቴንክ ዩ ክብሎም እፈቱ። ዘን ኣለዋ ፍሬንድስ ገለ ኩለን ገዛውትና ገለ ይኹን፣ ምክንያቱ ኣብቲ ፀጉረይ ንፅባሕ ስእሊ ገለ ኣብ ዝበሃለሉ ሰዓት፣ ሰዓት 10 ምሸት ይኸደን፣ ሰዓት 8 ገለ ተነጊረን 9፣ ሰዓት 10 ከይደን ንንግሆ ስእሊ ኢልኒ፣ ርእሲኻ ይሰፍያኻ፣ ዝኾነ ነገር ዘድልየካ ገለ ክገባብረልካ ከለዋ ቴንክ ዩ ክብለን እፈቱ። ብመጀመርያ ንእግዚኣብሔር ኣምላኽ ከመስግኖ ይደሊ። ብድሕሪኡ ንወላዲተይ ጣዕምቲ መሓሪ፣ ዓባይ ሙሉ ገብረትንሳኤ መጀመርያ በቃ ካብ ልቢ ከመስግነን እደሊ። ምሽ ብዙሕ ነገር ገዲፈ ኣብቲ ዝነበርኩሉ ሰዓት ብምሉእ ጠንጢነ ነዛ ስራሕ ንኽሰርሕ ክሳብ ሕጂ ተጻዊረናኒ እየን። ዋላ ሕጂ እውን ዝጻወራኒ ኣለዋ። እዚ ንምግባረን ብምትብባዕን ብኩሉ ነገር ኣብዚ ክበጽሕ ንዝገበራኒ ብጣዕሚ የመስግነን። ነብስሄር ወላዲየይ ሙሴ ሓጎስ፣ መንግስተ ሰማይ የዋርሶ። ብምቕጻል፣ ስነ ጥበባዊ ኤፍሬም ካሕሳይ ወዲ ዃዳ ከም ኣቦይ፣ ከም ሓባ ሓወይ፣ ከም መምህረይ ብዙሕ ነገር ካብኡ ክወርስ ዝገበረኒ እሸይ ምሻሉ ከምዚ ገለ ነገር ክወስድ ዝገበረኒ ከይበቓቐ ዝመሃረኒ፣ እዚ ደረጃ እዚ ንኽበጽሕ ኸኣ ደገፍ ዝኾነኒ ከመስግኖ ይደሊ። ብድሕሪኡ ዳዊት ተኽለሰንበት ሽላን ብጣዕሚ ገለ ዓይነት ምስጋና ከመስግኖ ይደሊ። ምንታይ ምሻሉ ብዙሕ ነገር፣ ንኽትተባባዕ ሞይኦም ከይበቐቑ፣ ከምዚ ብዘይ ዝኾነ ነገር ከይሓተቱ፣ ከምዚ ዓይነት ምሳኻ ኣለኹ፣ ኣብ ጎንኻ ኣለና ገለ እንዳበሉ ንኽትሰርሕ ንኽትተባባዕ ዝገብሩኻ ብጣዕሚ ከመስግኖም ይደሊ። ካልእ ብምሉኡ፣ ኣብዛ ስራሕ ዝተሳተፈ ካብታ ዝደቐቐት ሽንኮር ናይ ማንካ ሽኮር ክሳብ ዝዓበየ ገዛን ገለመለን ከይደቀሰ ድሓድር ፋሚሊ ኣለዎ። መኪንኡ ነዳዲ ኣይሓተካ፣ ገለ ኣይሓተካ፣ ኮለል ከተብላ ትውዕል እሱ ኣሎ። ገልጠምጠም ተብሎም ሰባት ኣለዉ። ኣብ ትካላት ኣቲኻ ከይሰርሑ ጠጠው ኢሎም ዝጽበዩኻ ትካላት ኣለዉ። ገለ ንብምልኦም ብጣዕሚ ከመስግኖም ደሊ። በቃ ቴንክ ዩ ገለ ምሻሉ እሱ እዩ እቲ ጽቡቕ ስራሕ ንኽትሰርሕ ዝገብረካ ኩሉ ሰብ ስለ ዝሕግዘካ ማለት እዩ። ኣብ መወዳእታ ንተዓዘብትና ኣብ ውሽጥን ኣብ ደገን ዘለዉ ደገፍትና ከይተሓለሉ ኮመንት፣ ሼር፣ ሳብስክራይብ፣ ላይክ ገለ ክገብሩ፣ ላበዎም። ቀንዲ ኸኣ የመስግኖም ንኹሎም ነቶም ተዓዘብትና ኣብ ውሽጥን ኣብ ደገን ዘለዉ ንዓና ንኽንሰርሕ ዘተባብዑና ማለት እዩ። ምስጋና ይብጻሓዮም። ንህድሞና ኢንተርቴይንመንት በዚ ኣጋጣሚ እዚ ቴንክ ዩ። እዚ ስጋብ እዚ በጺሓቶ ዘላ ሰዓት ንኽትበጽሕ ምሳና ደርገፍገፍ ኢሉ ሰንከልከል ኢሉ ኣብዚ በጺሑ። ካሜራማን፣ ኤዲተር፣ ዝተረፉ ተዋሳእቲ እውን ኣለውና። ንሕና ጥራሕ ኣይኮናን። ብኣጋጣሚ ብዝተፈላለየ ሽግራት ናይ ስራሕ፣ ናይ ገለ፣ ናይ ስእልታት ገለ ምሳና ኣብዚ ቦታ እዚ የለውን። ብሽሞም ከኣ ቴንክ ዩ ይብሎም ንኹሎም ተዓዘብቲ፣ ንኹሎም ደገፍቲ ቴንክ ዩ ይብሎም። እንካብ ኮነ ኺዲ ጥራይ፣ ከምኡ ምዃን ተፈቲኽስ ኩኒ ሕራይ። እንተ ኣነስ የለን የለን ዝብሎ የለን ብፍቕሪ እምበር ብግዲ እኮ ፍቕሪ የለን። በቃ ኦሮማይ እንካብ ወሰንኪ ክቐብጸኪ እየ እምዘይነበርኪ።